ዕዙዝ ሰላምታና ተቐበሉ። ዝኸበርኩምን ዝኸበርክንን ተኸታተልቲ፣ ከመይ ቀኒኹም? ኣብ ህይወትኩም ምሉእ ጥዕና ብምምናይ፣ ናይ ሎሚ መደብና ንቫሪኮስ ቬን ከምኡውን ጥቕምታት ሰሓቕ ዝዳህሰሰ ትሕዝቶ ኢና ናባኻትኩም ከነብል፣ ምክትታልኩም ኣቐዲምና ብኽብሪ ንሓትት። ኣብ ስርዓተ ዑደት ደም ሰለስተ ዓይነት ሰራውር ደም ኣለዉ። ኣርተሪ፣ ካፒላሪን ቬይንን ይበሃሉ። ኣርተሪታት ደም ካብ ልቢ ናብ መላእ ኣካላት ዘብጽሑ ክኾኑ እንከለዉ፣ ካፒላሪታት ድማ ኦክስጅን፣ ካርቦን ዳይኦክሳይድ፣ ንዋህዮታት ኣድለይቲ ዝኾኑ መግብታት ዝለዋውጥሉ ሰራውር ደም እዩ። ቬይናት ድማ ዘይተጻረየ ደም ካብ ኣካላት ናብ ልቢ ዝመልሱ ሰራውር እዮም። ተግባራት ሰለስቲኦም ሰራውር ድማ ብሕጽር ዝበለ ተገሊጹ እኳ እንተሎ፣ እቶም ናብ ልቢ ደም ዝመልሱ ቬይናት ካብ ንቡር ወጻኢ ምስ ዝሓብጡን ዝገፍሑን ግን ሕማም ቫሪኮስ ቬይን ይበሃል። ሕበጥን ምግፋሕን ሰራውር ቬይን ኣብ ዝኾነ ክፋል ሰብነት ክወጽእ ዝኽእል እንተኾነ፣ መብዛሕትኡ ግዜ ግን ኣብ ኣእጋር ይረአ። ቀንዲ ምኽንያት ናይዚ ድማ ብሰንኪ ጠጠው ምባልን ተኺልካ ብእግርኻ ምጉዓዝ ኣብ ሰራውር እግሪ ዝርከቡ ቬይናት ጸቕጢ ስለ ዝፈጥር ዝያዳ ኣብ ዳንጋን ኣእጋርን ይረአ። ቫሪኮስ ቬይን ሰማያዊ ወይ ደባን ሊላ ሕብሪ ዘለዎም ኮይኖም፣ ትርኢቶም ድማ ዝሓበጡ፣ ዝተነፍሑ ወይ ዝተጠዋወዩ መሲሎም ይቐርቡ። ምልክታቶም ድማ ዝተጠዋወዩን ዝሓበጡን ሰራውር ደም፣ ሰሓ፣ ክብደትን ዘይምቹእነትን ኣብ ኣእጋር፣ ሕበጥ ኣእጋርን ዓንካር ዓንካሪቶን፣ ስምዒት ምቅጻልን ትርግታን ኣእጋር፣ ቅርጥማት ጭዋዳታት ኣእጋር ብፍላይ ኣብ ግዜ ምሸት፣ ደረቕ፣ ረሳሕን ረቂቕን ቆርበት ኣብ ልዕሊ ዝተጠቕዐ ቬይን፣ ድኻም ሰብነት እዮም። ምልክታት ቫሪኮስ ቬይን። ምልክታት ቫሪኮስ ቬይን ዝያዳ ኣብ ግዜ ጠሊ ዘለዎ ኩነታት ኣየርን ንነዊሕ እዋን ደው ኣብ እትብለሉን ይገዱ። ብቫሪኮስ ቬይን ዝተጠቕዐ ሰብ ምንቅስቓስ ኣብ ዝገብረሉ ወይ ድማ ኣዕሪፉ ኣእጋሩ ኣበርኽ ኣብ ዘብለሉ ምልክታት ክመሓየሹ ይረኣዩ። ጠንቅታቶም ድማ ቬይናት ደም ናብ ልቢ ከሕልፉ እንከለዉ ዝኽፈቱን ዝዕጸዉን ተኸታተልቲ ደቀቕቲ መሳኹቲ ኣብ ዑደት ደም ኣለዉ። ንቡርን ስሩዕን ተግባራት መሳኹቲ ቬይናት ደም ንድሕሪት ከይምለስ ይከላኸሉ። ቫሪኮስ ቬይን ድማ ኣብ ውሽጢ ቬይናት ዝርከቡ ንኣሽቱ መሳኹቲ ብግቡእ ምስራሕ ምስ ዘቋርጹ ዝምዕብል ሕማም እዩ። ምኽንያቱ ኣብ ጥዑያት ቬይናት ደም ካብ መላእ ኣካላት ናብ ልቢ ብዘይ ጸገም ክጓዓዝ ይግባእ። መሳኹቲ ቬይናት እንተተዳኺሞም ወይ ተጎዲኦም ግን ደም ንድሕሪት ተመሊሱ ኣብ ቬይናት ይእከብን ይቋጸርን። ዝተኣከበን ዝተቋጸረን ደም ድማ ነቶም ቬይናት ከም ዝሓበጡን ዝገፍሑን ገይሩ ሕማም ቫሪኮስ ቬይን የስዕብ። ኣብ ምምዕባል ቫሪኮስ ቬይን ዘጋድዱ ነገራት፣ ስድራ ቤታዊ ምትእስሳር፣ ብፍላይ ቫሪኮስ ቬይን ዘለዎ ቀረባ ኣባል ስድራ፣ ዕድመ ምድፋእ፣ ልዕሊ ንቡር ሚዛን ሰብነት፣ ንነዊሕ ግዜ ደው ምባል ዘድልዮ ስራሕ ምስራሕ ከም ናይ ጉልበት ሰራሕተኛታት፣ ነብሰ ጾር ወይ ጥንሲ፣ ዝሕቱል ዑደት ደም ብሰንኪ ድርቀት፣ ጉድለት ኣመጋግባ፣ ምንቅስቓስ ኣካላት ዘይምዝውታር፣ ምትካኽ ሽጋራ፣ ቀጥ ዘብል ክዳን ምኽዳን፣ ብኻልእ ምኽንያት መብጣሕቲ ወይ ማህረምቲ ኣብ እግርን ካልእን እዮም። ነዚ ንምክልኻል ድማ፣ ዋላ እኳ ቫሪኮስ ቬይን ከይገድድ ደው ክብልን ሓደስቲ ቫሪኮስ ቬይን ከይምዕብሉ ምሉእ ብምሉእ ክትከላኸሎ ዘኽእል ጭብጥታት እንተዘይሃለወ፣ ነቶም ተፈጢሮም ዘለዉ ቫሪኮስ ቬይናት ግን ምልክታቶም ከተጉድል ዘኽእል ኣገባባት ኣለዉ። ንኣብነት፣ ሓደ፣ ንንውሕ ዝበለ እዋን ደው ወይ ኮፍ ምባል ምውጋድን ኣብ ነብሲ ወከፍ 30 ደቓይቕ ምንቅስቓስን። ክልተ፣ ኣብ መዓልቲ ስሩዕ ዕረፍቲ ምውሳድ፣ ዘይምቹእነት ንምጉዳል ድማ ከተዕርፍ እንከለኻ ኣእጋርካ ኣብ መተርኣስ ምብራኽ። ሰለስተ፣ ስሩዕ ምንቅስቓስ ኣካላት ምዝውታር፣ ዑደት ደም ከመሓየሽን ጥዑይ ሚዛን ሰብነት ንምውናንን ስለ ዝሕግዝ ልምዲ ምትእትታው። ፍወስኡ ድማ፣ ሓደ ሰብ ቫሪኮስ ቬይን ሃልይዎ ዝኾነ ዘይምቹእነት ዘይፈጥረሉ እንተዘይኮይኑ፣ ናብ ሕክምና ምኻድ ዘይከድልዮ ይኽእል እዩ። ምኽንያቱ ቫሪኮስ ቬይን ሳሕቲ እንተዘይኮይኑ ከቢድ ጸገም ዘኸትል ተርእዮ ስለ ዘይኮነ፣ መብዛሕትኡ እዋን ፍወሳ ዘድልዮ ኣይኮነን። እንተኾነ፣ እዞም ስዒብና እንዝርዝሮም ምልክታት ኣሸገርቲ ኮይኖም እንተቐሪቦም፣ ናብ ሓኪም ቀሪብካ ግቡእ መርመራን ፍወሳን ምግባር የድሊ። ሓደ፣ ስምዒት ቃንዛ ወይ ዘይምቹእነት እንተሎ። ክልተ፣ ኣብ ቫሪኮስ ቬይን ዘለዎ ከባቢ ቁስልን ነድርን እንተገይሩ። ሰለስተ፣ ኣብ እዋን ምሸት ቃንዛ ኣእጋርን ቀጭቀጭ ዘብል ስምዒትን፣ ኣብ ግዜ ድቃስ ድማ እቲ ቃንዛ ኣሸጋሪ እንተኾይኑ ናብ ሕክምና ምብጻሕ ግድን የድሊ። ዘቤታዊ ፍወሳ። ሓካይም ብቫሪኮስ ቬን ዝሽገሩ ሰባት ቅድሚ ዝኾነ ፍወሳ ምጅማር ንኣስታት 6 ኣዋርሕ ዝኸይድ ዘቤታዊ ፍወሳ ምዝውታር ከም ዘድሊ ይምዕዱ። ሓደ፣ ጨቢጦም ዝሕዙ ነዋሕቲ ካልሲ ወይ ባንዴጅ ምውዳይ። ክልተ፣ ስሩዕ ኣካላዊ ምንቅስቓስ ምዝውታር። ሰለስተ፣ ግዳይ ኣብ ዘዕርፈሉ ግዜ ኣእጋር ኣበርኽ ከብሎም ይግባእ። ኣርባዕተ፣ ቪታሚን ሲን ኢን ትሕዝቶ ዘለዎም መግብታት ምዝውታር። ምኽንያቱ ክልቲኦም ቪታሚናት ጥዕና ሰራውር ደም ስለ ዘመሓይሹ መዓልታዊ ምዝውታሮም። ሓሙሽተ፣ ጽሕጎ ዘለዎም መግብታት ምዝውታርን ምልማዶምን ድርቀት ብምውጋድ ቫሪኮስ ቬን ምክልኻልን ምፍዋስን ይከኣል። ብቫሪኮስ ቬን ዝሽገር ሰብ ከምዚ ኣብ ላዕሊ ተዘርዚሩ ዘሎ ዘቤታዊ ፍወሳ ፈቲኑ ቃንዛን ዘይምቹእነትን ይስምዖ እንተሎ ወይ ብሰንኪ ቫሪኮስ ቬን ዝኾነ ሳዕቤናት እንተኣኸቲሉ ናብ ዝምልከቶ ሓኪም ብምኻድ ዝተኣዘዘ ግቡእ ሕክምናዊ ፍወሳ ምክትታልን ምውሳድን ይግባእ። ሰሓቕ ዝበለጸ መድሃኒት እዩ። እዚ ሓሳብ እዚ ንሓያሎ ዓመታት ብተደጋጋሚ ተባሂሉ እዩ። ግን ብሓቂ ድዩ ሰሓቕ ብዝኾነ መንገድታት ንሰብነትና ኣገዳሲ ዝኾነ? ሰሓቕ ወይ ዋዛ ጸላዊ ስምዒት እዩ። ብምስሓቕ ሓጎስካ እናወሰኸ ይኸይድ፣ ምስ ሰባት ዘለካ ዝምድና ድማ ጥቡቕ ይገብር። ሰሓቕ ንሃዋሁ ናይ ገዛ የምውቕ፣ ነታ ገዛ ድማ ናይ ሓጎስ መንፈስ ከም ዝዓስላ ይገብር። ካብዚ ሓሊፉ ግና ሰሓቕ ኣብ ጥዕናና ሓያሎ ጥቕምታት ከም ዘለዎ ሓካይም ይሰማምዑ። ንኣካላትና ብዝግባእ ከም ዘሕክሞን ከም ዘሕውዮን እውን ይዛረቡ። ጥዕናዊ ጥቕምታት ሰሓቕ ምጉዳል ናይ ጸቕጢ ሆርሞናት፣ ጸቕጢ ደም፣ ከምኡውን ምሕያል ናብ ዋህዮታትን ኣካላትን ዝውሕዙ ደምን ኦክስጅንን የጠቓልል። ሰሓቕ ንዝተፈላለዩ ጭዋዳታት ኣካላትና ዘዛኒ ተፈጥሮኣዊ ስምዒት ብምዃኑ ንዝተፈላለዩ ሕማማት ይፍውስ። ብተወሳኺ ሰሓቕ ናይ ምዝካር ዓቕምና ብምሕያል በላሕትን ንጡፋትን ክንከውን ይሕግዘና። ፊዚካላዊ ግብረ መልሲ ሰሓቕ ኣዝዩ ቅልጡፍ እዩ። ስምዒታትና ንዝኾነ ዋዛታት ምስ ዝቃላዕ ብመትንታትና ዝሓልፉ ኤሌክትሪካዊ ተዘዝታ ናብ ሓንጎልና ብቕልጡፍ ይበጽሑ እሞ ሻቡ ንስሕቕ። ገለ ካብ ጥዕናዊ ጥቕምታት ሰሓቕ እስከ ንከታተል። ነዊሕ ዕድመ ክትጸንሕ ይሕግዝ። ብክኢላታት ስነ ኣእምሮ ዝተኻየዱ መጽናዕታት ከም ዘነጽርዎ፣ ብዛዕባ ናይ መጻኢ ነገራት እወታዊ ተስፋታት ዘለዎም ዓበይቲ ሰባት ካብቶም ብዛዕባ መጻኢ ሕማቕ ዝሓስቡ ሰባት ዝነውሐ ዕድመ ብህይወት ይነብሩ። እዞም ትስፉዋት ሰባት ድማ ህይወቶም ብሓጎስን ሰሓቕን ዝተመልአ ምዃኑ እቶም መጽናዕትታት ይሕብሩ። ጸቕጢ ደም የጉድል። ብተደጋጋሚ ሰሓቕ ዘዘውትሩ ሰባት ብሕማም ወቕዒ፣ ዝተፈላለዩ ሕማማት ልብን ጽበት ሻምብቆታት ደምን ክጥቅዑ ዘለዎም ተኽእሎ ኣዝዩ ዝተሓተ እዩ። ኣካላት የዛኒ። ካብ ውሽጢ ዝነቐለ ሰሓቕ ክህልወና ንዝኽእል ጭንቀት ኣልዩ ኣካላትና ንኽዛነ ዝጻወቶ ተራ ልዑል ምዃኑ እዮም ክኢላታት ዘመልክቱ። ካብ ውሽጥና ሰሓቕ ምስ ዝመጸና፣ ብፍላይ ጭዋዳታትና ን45 ሰዓታት ተዛንዮም ንጥፈታቶም ንኸካይዱ ስለ ዝሕግዝ፣ ባህታ ዝመልኦ ግዜ ከነሕልፍ ይሕግዘና። ናይ ወጥሪ ማለት ጭንቀት ሆርሞናት የጉድል። ኣብ እትስሕቀሉ እዋን፣ ብፍላይ ካብ ውሽጥኻ ምስ ዝኸውን፣ ጠንቂ ጭንቀትን ወጥርን ኣካላትና ዝኾኑ ሆርሞናት ከም ዝጎድሉ ብምግባር፣ መጠን ናይ ሓጎስ ሆርሞናትና ከም ዝዓቢ ይገብር። ከም ውጽኢቱ ድማ፣ ምልእቲ መዓልቲ መንፈስካን ኣካላትካን ህዱእ ኮይኑ ክውዕል ይሕግዘካ። ናይ ምጽዋር ዓቕሚ ኣካላት የዕቢ። ብሰንኪ ሰሓቕ እናጎደሉ ዝኸዱ ናይ ጭንቀት ሆርሞናት፣ ናይ ምጽዋር ዓቕሚ ኣካላትና ኣብ ምዕባይ ልዑል እጃም እዩ ዘለዎም። ሰሓቕ፣ ዋህዮታት ናይ ምጽዋር ዓቕሚ ኣካላትና ማለት ቲ ሰልስ ብዝተዓጻጸፈ ቁጽሪ ከም ዝውስኽ ይገብር። ብዙሕ ዝስሕቕ ሰብ ብኸም ሰዓል ዝኣመሰሉ ተመሓላለፍቲ ሕማማት ብቐሊሉ ከም ዘይጥቃዕ ሓካይም የመልክቱ። ቃንዛ ይኣሊ። ናይ ወጥሪ ሆርሞናት ኣካላትካ እናጎደሉ ክኸዱ እንከለዉ፣ እቶም ጽቡቕ ስምዒታት ከም ዝስምዓካ ዝገብሩ ሆርሞናት እናወሰኹ እዮም ዝኸዱ። እዞም ሆርሞናት እዚኣቶም ኤንዶርፊንስ ይበሃሉ። ንኹሉ ዓይነት ጽቡቕ ስምዒታት ንኽስምዓና ንዝሕግዝ ኣካላዊ ድልውነት ድማ የሐይልዎ። በዚ ድማ ኣብ ኣካላትና ንዝስምዓና ዝተፈላለዩ ዓይነት ቃንዛ ከጉድሎ ይኽእል። ውሽጣዊ ስርሓት ዝተፈላለዩ ኣካላትና የሐይሎም። ዓሚቕ ሰሓቕ ንዝተፈላለዩ ጭዋዳታት ኣካላትና ከም ዝዛነዩ ይገብር። ዝተፈላለዩ ውሽጣዊ ኣካላትና ብግቡእ ስርሖም ከሰላስሉ እንተኾይኖም ምውስዋስ የድልዮም እዩ። ምውስዋስ ዘድልዮም ድማ ንቑሓት ንክኾኑ እዩ። ሓደ ካብቲ ንቑሓት ክኾኑ ዝሕግዝ ድማ ሰሓቕ እዩ። ሰሓቕ ኣብ ከስዐና ንዝርከቡ ጭዋዳታት የነቓቕሖም። ኣብ ሓንጎልናን ልብናን ዝርከቡ ጭዋዳታት ድማ ከምኡ። እስትንፋስ የመዓራሪ። ሓደ ካብቲ ዝበለጸ ሳምቡእና ንምጽራይ ዝሕግዝ ኣገባብ ሰሓቕ ከም ዝኾነ ሓካይም ይሰማምዑ። ኣብ እትስሕቀሉ እዋን ሳምቡእ ኣብ ውሽጣ ዝጸንሐ ኣየር ንደገ ብምስትንፋስ ብኻልእ ንጹህ ኣየር ንኽትክኦ እኹል ዕድል ትረክብ። እዚ ብፍላይ ከም ኣዝማ ዝኣመሰለ ናይ ምስትንፋስ ጸገማት ንዘለዎም ሰባት ኣዝዩ ዝበለጸ ምዃኑ ሓካይም ይምዕዱ። ክብደት ሰብነት ንምጉዳል ይሕግዝ። ንኽንስሕቕ ዝተወሰነ ካሎሪ የድልየና። ስለዚ ብፍላይ ልዕሊ ንቡር ክብደት ምስ ዝህልወና ዘየድሊ ካሎሪ ንኸነቃጽል ብተደጋጋሚ ክንስሕቕ ተመራጺ እዩ። ሰሓቕ ኣብ ዝኾነ ቦታ ኮፍ ኢልካ ይኹን ደው ኢልካ ከምኡውን ደቂስካ ዝግበር ንኣካላትና ዘወሳውስ ዝበለጸ ኣገባብ እዩ። ሰሓቕ ምግቢ ሓቒቑ ናብ ዝደቐቐ ሳብስታንስ ንምቕያር ንዝሕግዝ መስርሕ ሜታቦሊዝም እውን የቀላጥፎ እዩ። ሰሓቕ ጥዑይ ስምዒታት ክህልወና ይሕግዝ። ከምቲ ቅድም ኢሉ ዝተጠቕሰ እንድሕር ስሒቕና ናይ ጭንቀት ሆርሞናትና ይጎድሉ። በዚ ድማ ብዙሕ ኣይንጭነቕን፣ ብዙሕ ኣይንሓስብን፣ ሓጎስ ይስምዓና፣ ምስ ሰባት ብቐሊሉ ንረዳዳእ፣ ቀልጢፍና ኣይንቑጣዕን። ኮታ ኩሉ ዓይነት ስምዒታትና ናብ ጽቡቕ ኣንፈት ዘምርሐ ይኸውን። ዝምድናታት የዕቢ። ሓጎስካን ደስታኻን ብሰሓቕ ምክፋል ምስ ሰባት ዘለካ ዝምድናታት ንኽዓቢ ዝሕግዝ ዝበለጸ ኣገባብ እዩ። ጽቡቕ ማሕበራዊ ዝምድናታትን ምትእስሳራትን ዘለዎ ሰብ ሓዘን፣ ጓህን ፍርሕን ክህልዎ ዘሎ ተኽእሎ ዝተሓተ እዩ። ስለዚ ሰሓቕ ምስ ሰባት ዘለካ ዝምድና ብጽቡቕ ኣንፈቱ ንኽቕጽል ይሕግዘካ እዩ። ዝኸበርኩምን ዝኸበርክንን ተኸታተልቲ መደባትና፣ እሞ እዚ ዝተዘርዘረ ጥቕምታት ካብ ሃለዎ ሰሓቕ ብዘይ ክፍሊት ክንረኽቦ እንኽእል ድማ ካብ ኮነ፣ ሃየ ካብ ሎሚ ጀሚርና ንስሓቕ ኢና። በሉ ንሎሚ ዝተዳለወ ትሕዝቶታትና ኣብዚ ክንዛዝም ኢና። ክሳብ ዝመጽእ ሰሙን ብፍልይ ዝበለ ትሕዝቶ ንራኸብ። ደሓን ቀንዩ። ኣርያም ጎይትኦም እየ።